ملأختي سنايت منيت نصا هاجر تግራይን ምምስራት ዓሊሙ ዝተወደበ ዘይሻራዊ ማህበረሰባዊ ውዳበ ድምጽ ነጻነት ትግራይ ምስረታ ቀዳማይ ዓመቱ ምክንያት በመግባር በቆጻጽራ አውሮፓውያን ጉንበት 30 2026 ብዙም ንዝግበር ዋዕላ ዘተ ኣብ ዝቀርብ ሰነዳው ፊልሚ ሓሳቦም ዝሃቡ ወገናት ናይ እንኳ ዓብጽሕና ዓብጽሕኩም ሰናይ ትምኒቶም ብኸምዝ መልክዑ መልእኽቶም ይቅርቡ ድምጽ ነጻነት ትግራይ ዝተመስረተሉ ቀዳማይ ዓመት በዓል ምክንያት በመግባር ንኹልኩም አባላትን ፈተውትን ደገፍትን ህዝብ ትግራይ እንኳን ደስ በለኩም ኩን ይደል ድምጽ ነጻነት ትግራይ ዓመቱ ገይሩ ዓመቱ ዘኽብረሉ ጊዜ ለስና ኣለና ድምጽ ነጻነት ትግራይ ካትጅነር ሓደ ዓመት ይነሎ እንኳን ደስ በለና ንኹልና እንኳን እዚ ናይ ዓመት ጽምብል በዓል ምስረታ ድምጽ ነጻነት ሃገረ ትግራይ አውጽሕኩም መብጽሕና ክብል ይፈቱ ድምጽ ነጻነት ትግራይ ናይ ትግራይ ብሕታው መዋጽኦ ናጽ ሃገር ሙናኒ ለዓምን ናይ ህዝቢ ድምጽ ንመላ ማሕበረሰብና ኣብ ውሽጢ ዓድና ወጻእን ዝርከብ እንኳዕ ንምስረታ ሓደ ዓመት ድምጽ ነጻነት ትግራይ بسلام أبصحكم أبصحنا خبل يدلي. زخبر سلام تانو خلو تجرواي أو زهنا خلنا على كفار زلو سلام تقرب يدلي. أتي أبز سومنات زي هذا عمود كخبر الشواشة زلو VIT وين Voice for an Independent تجراي. نقع نمبل أحد عمود دمس ناس تقرأ صحكم نقول. First of all, congratulations the VIT, the first year anniversary. VIT مجمع عمته نخبر أمش وشاب ركبنا مو عملنا على ملها تقراوي بنقطة تقراي تأمل. እንኳን ነቀዳማ ዓመት ምስረታ ድምጽ ነጻነት ትግራይ ድናት ኣብጽሕኩም ኣብጽሕና ኩልኩም ተጋሩ ኣብ ውሽጢ ዓድን ኣብ ደገን ዘለኹም ንበዓል ምስረታ ቀዳማይ ዓመት ድምጽ ነጻነት ትግራይ እንኳን ኣብጽሕኩም ኣብጽሕና መሰናዲት ኮሚቴ